በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ስመ አብ ስመ ወልድ ስመ መንፈስ ቅዱስ ካብ ምድሪ ክሳብ ኣርያም ሎሚ ንፅባሕ ንዘለዓለምን ዝኸበረን ዝተመስገነን ይኹን። ናይ ኩሎም ቅዱሳን በረኸት ናይ ቅድስተ ቅዱሳን ድንግል ማርያም ወላዲተ ኣምላክ ጸሎት ኣማላድነት ኣይፈልየና። ኣብ ዝተፈላለየ ኩርናዓት ዓለም ኮንኩም ነዚ መለኮታዊ ቃል ትሰምዑ ዘለኹም ደቂ ኦርቶዶክስ ተዋህዶ ሃይማኖት፣ ሰላም እግዚኣብሄር፣ ፍቅሪ እግዚኣብሄር፣ ሓድነት እግዚኣብሄር ኣብ ዘለኹሞ ሰላም፣ ፍቅሪ፣ ሓድነት፣ ጥዕና ከምኡ ድማ ናይ ምትሕስሳብ መንፈስ ይሕዲሩ እግዚኣብሄር ኣምላኽ ንሃገርና፣ ንዓለምና፣ ንቅዱስ ቤተክርስትያንና ሰላምን ፍቅርን ንኸወርደልና ናይ እግዚኣብሄር ኣምላኽና ቅዱስ ፍቃድ ይኹን። ሓራይ ከም እግዚኣብሄር ቅዱስ ፍቃድ ሎም መዓልቲ ሕፅር ዝበለ ኣስተምሮ ኢና ክንርኢ። እሱ ድማ ኣመንትን ዘይኣመንትን ሕብረት ከም ዘይብሎም ዘርኢ ኣስተምህሮ እዩ። ስለዚ ነዚ ቃል እዚ ንሰምዕ ዘለና ኩላትና እጃምና እውን እቶም ሰማዕቲ ከነበርክት ይግባእ። እቲ እጃምና እንታይ እዩ? ነቶም ዘይሰምዑ ሰባት ሸር ብምግባር ከነስምዖም ይግባእ። እዚ ነገር ሃይማኖት እዩ፣ ነገር ቅድስት ቤተክርስትያን ስለዝኾነ ኩሉ ሻዕ ኩላትና እቲ ንሰምዖ ትምህርቲ ምስ ሰማዕናዮ ነቶም ዘይሰምዑ ከዓ ከነስምዖም ብሽም እግዚኣብሄር ንላበወኩም። ሓራይ ከም እግዚኣብሄር ፍቃድ ሎም መዓልቲ እንሪኦ ብርሃን ዓለም ቅዱስ ጳውሎስ ኣብ ካልኣይ ቆሮንጦስ ምዕራፍ 6 ቁፅሪ 14 ዝፀሓፉ ሓይለ ቃል ብምንባብ ኢና ክንሪኦ። ኣብኡ ድማ ብዛዕባ መስቀል ኣደባባይ ዝተገበረ እቲ ንፈልጦ ብዙሓት ሰባት ግር ከይብለኩም እቲ ዘሎ ናይ ቤተክርስትያናት ጉዳይ ከመይ ይመስል፣ ቤተክርስትያንና ኸ ከመይ ትኣምን፣ ምስ መናፍቓን ሕብረት ክንገብር ንኽእል ኢና፣ ኣብ ሓደ ቦታ ክንመስግን ክንፅሊ ንኽእል ኢና ምስ መናፍቓን ሓቢርና፣ እዚኣ ሕፅር ብዝበለ ኢና ክንሪኦ። ሕጂ እውን እግዚኣብሄር ኣምላኽ ጥበቡን ምስጢሩን ይግለፀልና። ኣብዛ ሃዋርያዊትን ርትዓዊትን ቅድስትን ዝኾነት ኣብ ወልዲ መንፈስ ቅዱስ ዝመስረትዋ ሃይማኖትና ኣብ ኦርቶዶክስ ተዋህዶ ሃይማኖት እምነትና የፅንዓና። ንኣፅራሪ ቤተክርስትያን ድማ እግዚኣብሄር ትዕግስቲ ይሃቦም፣ ካብ ሓይሊ ኣጋንቲ ይሰውረልና። ኣምላኽና መድሓኒና ኢየሱስ ክርስቶስ። ስለዚ ብርሃን ዓለም ቅዱስ ጳውሎስ ስለ ብዙሕ ነገር ፅሒፍልና እዩ። ካብ ኦሪት ዘማር ዳዊት ዘይደሃሰሶም ነገራት የለን። ኣብ 150 ዳዊት እንድሕር ኢና እቲ ሰፍሐ ኣብ ብሉይ ኪዳን ዝተፃሕፈ መዝሙረ ዳዊት እዩ። መዝሙረ ዳዊት ድማ ኩሉ ነገር ጠቂስዎ እዩ። ከምኡ ድማ ኣብ ሓድሽ ኪዳን እቲ ዝሰፍሐ ፅሕፈት ዝፀሓፈልና ብርሃን ዓለም ቅዱስ ጳውሎስ እዩ። 14 መልእኽታት ፅሒፍልና። ኣብኡ ድማ ተግሳጽ ኣሎ፣ ምኽሪ ኣሎ፣ ስለ ሃይማኖት፣ ስለ መናፍቓን፣ ስለ ዝተፈላለየ ነገር ቅዱስ ጳውሎስ ፅሒፍልና እዩ። ካብቲ ዝፀሓፈልና ስለ ሃይማኖት ከምዚ ይብል ኣብ ካልኣይ ቆሮንቶስ ምዕራፍ 6 ቁፅሪ 14። ሕጂ ብግእዝ ከንብበልኩም እየ። ብግእዝ ዘንብበልኩም ምኽንያት ኣብቲ ትግርኛ ዘሎ መፅሓፍ ቅዱስን ኣብቲ ግእዝ ዘሎን ዝተወሰነ ቃላት ስለ ዝቀያየር እዩ። ስለዚ ብርሃን ዓለም ቅዱስ ጳውሎስ ንሰብ ቆሮንጦስ ክፅሕፈሎ ከሎ ከምዚ ይብሎም፣ ወመኑ ዘይሃብሮ ለክርስቶስ ምስለ ቤልሆር፣ ንክርስቶስ ምስ ቤልሆር ማለት ሸይጣን መኒ ሓደ ክገብሮ ዝኽእል ይብል። ወመኑ ዘይከፍሎሙ ለመሃይምናን ምስለ ንፉቃን፣ ንኣመንትኸ ምስ መናፍቓን ሓደ ዝገብሮም መን እዩ? ሓደ ዝገብሮም የለን፣ ኣይራኸቡን እዮም፣ ሕብረት የብሎምን፣ በበይኒ ጎደኖኦም፣ በበይኒ ዕላሞኦም። ወመኑ ዘይደምር ለታቦተ እግዚኣብሄር ምስለ ውስተ ቤተ ጣዖት። ንታቦተ እግዚኣብሄር 10 ሕጋጋት ዝተፃሕፈሉ ብኢድ እግዚኣብሄር ዝተፃሕፈ ኣብ ቤተክርስትያንና መስዋየቲ ዝቕመጠሉ ኣሕና ፍግም ኢልና እንሰግደሉ፣ ወመኑ ዘይደምር ታቦተ እግዚኣብሄር ውስተ ቤተ ጣዖት። ንቤተ እግዚኣብሄር ከ ምስ ቤተ ጣዖት መን ሓደ ዝገብሮም፣ መን ዝድምሮም? ኣኮኑ ንህነ ውእቱ ቤቱ ለእግዚኣብሄር ሕያው። ኣሕናስ ናይ ሕያው እግዚኣብሄር ቤት ደይኮናን መሕደሪ ደይኮናን ይብለና። ኣብቲ ትግርኛ ምናልባት ሪኢኹሞ ተኮንኩም ኣኮኑ ንህነ ሕነስ ይብለና ውእቱ
ቤቱ ለእግዚአብሔር ሕያው ናሕያው እግዚአብሔር ቤቲናይ ዝብሎ እምበረይ ከምቲ ኣብ ትግርኛ ዝብሎ ቤት መቕደስ ኣምላኸና ወይ ከዓ ቤተ ክርስቲያን ኢና ኣይብልን እዩ። ኣብቲ ትግርኛ ከምኡ ኢሎም ኣለዉ፣ ቤተ ክርስቲያን ኢሎም ኣለዉ ወይ ድማ ቤት መቕደስ ኢሎም ኣለዉ። ቤት መቕደስ ርእሱ ዝኽኣለ እዩ። ኣብቲ ግእዝ ጥንታዊ ግእዝ ግን ተርእንያ ኣህናሲ ቤት ናይ እግዚኣብሄር ኢና። ቤት ማለት ከዓ እንታይ ማለት እዩ? ቤተ ሓደረ ካብ ዝብል ናይ ግእዝ ቃል እዩ። ቤተ ማለት ሓደረ ማለት እዩ። ቤት ማለት ድማ መሕደሪ ማለት እዩ። ስለዚ ቅዱስ ጉን ክቡር ደሙ እንድሕር ተቐቢልና ናይ እግዚኣብሄር መሕደሪ ንኸውን። ስለዚ ንሕና ናይ እግዚኣብሄር መሕደሪ ምኳንናስ ኣይትፈልጡ ዲኹም ይብለና። በከመይ ቤ እግዚኣብሄር ኣነ ኣሃደር ሃቢሆሙ ወኣንሶሱ ማይከሎሙ ወከውኖም ኣምላኮም ወእሙንትኒ ይከውንኒ ህዝብየ። ወእግዚኣብሄር ድማ ከም ዝበለ ኣነ ኣሃደር ሃቢሆሙ ኣነሳቦም ክሓደር እየ ወኣንሶሱ ማይከሎሙ ኣብኣቶም ድማ ክመላለስ እየ ወከውኖም ኣምላኮም ኣምላኾም ክኸውን እየ ወእሙንትኒ ይከውንኒ ህዝብየ ንሳቶም ከዓ ህዝበይ ክኾኑን እዮም ይብል። ስለዚ ህዝበይ ይበለና ኣንሕና ድማ ኣምላኽና ንበሎ። ስለዚ እንታይ እዩ ናይዚ ናይ ትምህርትና መሰረታዊ ዕላማ? ታቦት ምስ ጣዖት ሕብረት የብሉን፣ ክርስቶስ ምስ ዲያብሎስ ሕብረት የብሉን፣ ብርሃን ምስ ፀልማት ሕብረት የብሉን፣ ኣማኒ ምስዘይ ኣማኒ ከዓ ሕብረት የብሉን። ብሓደ ኣምልኮኦም ፍፁሙ ኣይክእሉን እዮም። እዚ እቲ ናይ ትምህርትና ርእሲ። ስለዚ ኣብዚ ለንቀነ ከም ዝተኸሰተ ኣብ ኣዲስ ኣበባ ማለት እዩ ኣብ መስቀል ኣደባባይ ዳሜራ ጥሪ ሓደ መዓልቲ ናይ ፕሮቴስታንት ተኸተልቲ ብዙሕ ነገር ተዛሪቦም እቲ ቦታ እንታይ ዝነበረ ንድሕር ኢልና ቅድም ኢሉን መስቀል ኣደባባይ ዝነበረ ኣብዚ ሕጂ ዘለዎ ኣይኮነን፣ ብግዜ ሃይለ ስላሴ ቅድም ኢሉ ዝነበረ ኣብ ፒያሳ ጅወርጊስ ኣከባቢ መስቀል ኣደባባይ ኣብኡ ይፍፀም ነይሩ። ካብኡ እቲ ቦታ ምስ ፀበበ ብግዜ ሃይለ ስላሴ ጀሚሩ መስቀል ኣደባባይ ተባሂሉ እቲ ቦታ መስቀል ኣደባባይ ዳሜራ ዝግበሮ ማለት እዩ። መስቀል ኣደባባይ ማለት ዳሜራ መስቀለ ክርስቶስ እነኽብረሉ፣ እዚ ድማ ብዩኔስኮ ዝተመዝገበ እዩ። እዚ በዓል እዚ ዓብይ በዓል እዩ፣ ብዩኔስኮ ከዓ ዝተመዝገበ በዓል እዩ። ስለዚ ሽሙ መስቀል ኣደባባይ ተባሂሉ ይፍለጥ። ስለዚ እዚ መስቀል ኣደባባይ ተባሂሉ ዝፍለጥ ንብዙሕ ዓመታት መስቀል ኣደባባይ ተባሂሉ መስቀል ዳሜራ እናተኸበረሉ መፅ እዩ። ብግዜ ደርጊ ግን ኣብየት ኣደባባይ ተባሂሉ ሽሙ ተቐይሩሉ ነይሩ እዩ፣ ንኣፍልጦ ኮነና። ስለዚ እዚ መስቀል ኣደባባይ ንብዙሕ ዓመታት ኣብ ዘለናሉ እዋን እውን ሽሙ ኣይቀየረን፣ መስቀል ኣደባባይ ተባሂሉ እዩ ዝፅዋዕ። ስለዚ እዚ መስቀል ኣደባባይ በቢግዜኡ ብዙሕ ፈተናታት የጋጥም እዩ። ቅድሚ ኢላ ከም ዝበልኩም ብግዜ ደርጊ ኣብየት ኣደባባይ ተባሂሉ ነይሩ። ድሓር ድማ ኣብዚ ቀረባ ግዜ እውን ኮንሰርት ተገይሩሉ ነይሩ ብደራፋይ ቴዲ ኣፍሮ ዝበሃል ጓይላ ደርፊ ተገይሩሉ ነይሩ። ነዚ ኣይተኸልከለን ሓደ። ካልኣይ ድማ እስላሙ ናብኡስ ዝተወሰነ ግዜ ተኣኪቦምሉ ከም ዝነብሩ ኣብ ቀረባ ግዜ ንፈልጥ ኢና። እስላም ዒድ ኣልፈጥር ካልእ በዓሎም ዝገብርዎ ኣብ ስቴድዮም እዩ። ካብኡ ቀረባ እዩ፣ ሓደ ኪሎ ሜትር ኣይበፅሕን እዩ። ስቴድየም ዝበሃሉ ኩዕሶ መፃወቲ እስላም ካልኦት ዝገብሮ ኣብኦም ነሮም ክሳብ ሕጂ። ኣብ ቀረባ ግዜ ግን እስላም ኣብኡ ተኣኪቦም ከም ዝነበሩ ናይ ሕጂ ዓመት ዘይመልኦ ታሪክ እዩ። እዚ መስቀል ኣደባባይ ተባሂሉ ዘሎ ኣብ ዘለናሉ ዘመን ኣብቲ ንሕና ነምልኮ ቦታ ካልእ መፅኡ ንኣምልኮ ሕጊ ክፍፅም ይኽእል እዩ ኣይክእል እዩ መልሱ። ግን ኣብ ዘለናሉ ዘመን ኣንሕና ደቂ ኦርቶዶክስ ተዋህዶ ሃይማኖት ከ ኣብቶም ካልኦት ዘምልኽሉ ቦታ ከየድና ኣምልኾት ክንፍፅም ይግባኣና ድዩ? ንሕሪልና ቅዱሳት መፅሓፍትና ከም ዝብሉና ኣይግባኣን እዩ። ምክንያቱ እቶም ካልኦት ዘምልኽሉ ቦታ ብኣይደ ኣምልኾ እዩ፣ ኣንሕና ነምልኾ ኣምላኽ ድማ ኣምላኽ ኢልና ኢና ንኣምን። ምክንያቱ ሃይማኖት ሓንቲያ፣ ጥምቀት ሓንቲያ፣ እግዚኣብሔር ሓደ እዩ። ስለዚ ኣብ ምዕራብ ሃገራት ንሕሪ ኢና ኣብ በዓል ኣውሮፓ ይኹን ኣብ በዓል ኣሜሪካ ፕሮቴስታንት ይኹን ካቶሊክ ኣምልኾት ኣብ ዝፍፅምሉ ቦታ ኣንሕና ብድሕሪኦም ከድና ኣምልኾት ንፍፅም ዲና? እቶም ታቦት ዘይብሎም ዘምልኽሉ ቦታ ኣብ ናይ ግብፂ፣ ኣብ ናይ ኣርሜንያ፣ ኣብ ናይ ሶርያ፣ ኣብ ናይ ህንዲ፣ ኣብ ናይ ኢትዮጵያን ኤርትራን እተን ኣሃት ኣብያተ ክርስትያናት ዝበሃላ ኣብቲ ናተን ከድና ኣምልኾ ክንፍፅም ኣምልኾ ከዓ ክፍፀምልና ይከኣል እዩ።
አምናይ ካልኦት አምልኾ ቦታ ኬትካ ግን አምልኾ ምግባር እዚ ብመፅሓፍና ኣይፍቀወድን እዩ። እዚ ዝኸውን ዘሎ ኣብ ዘለናሉ ዘመን እዚ መስቀል ኣደባባይ ቤተክርስትያን ኣይኮነ። ብርግፅ መካይን ዝሓልፋሉ ብዙሕ ነገራት ዝንቀሳቀሰሉ ሜዳ እዩ። ኣብ ዓመት ሓንሳ እዩ ደመራ ዝግበሮ። እቲ ቦታ ግን እንታይ ተባሂሉ ይፅዋዕ? መስቀል ኣደባባይ ተባሂሉ ይፅዋዕ። መስቀል ኣደባባይ ደመራ መስከረም 16 ናይ ምሸት ዳሜራ ይውልዕሉ ብናይ ዝዓዲ ባህሊ ማለት እዩ። ኣብ ሃገርና ተርእናዮ መስከረም 17 ኢና ንኽብሮ። ስለዚ ኣብ ዝተፈላለየ ግዜ መናፍቃን ብዙሕ ግዜ እንታይ ባህር ኣለዎም ምስ ናይ ኦርቶዶክስ ተዋህዶ ሃይማኖት ተፀጊዕካ ናይ ኣምልኾት ናይ ምፍፃም ድሌት ኣለዎም። ንሕና ከዓ ኣምልኾት ምስኣቶም ኮይና ንክንፍፅም ድሌት የብልና። ብርሃን ዓለም ቅዱስ ጳውሎስ ዝበለና ኣብ ካልኣይ ቆሮንጦስ 6:14 ብርሃን ምስ ፀልማት ሕብረት የብሉን፣ ክርስቶስ ምስ ብርያል ሕብረት የብሉን፣ ኣማኒ ምስ ዘይኣማኒ ሕብረት የብሉን፣ ታቦት እግዚኣብሄር ምስ ጣዖት ሕብረት የብሉን። ስለዚ መብዝሕቱ ግዜ ግን ተርእናዮ ኣብ ሃገርና እውን ጀሚርና ተርእናዮ ብዙሕ ግዜ መናፍቃን ኣብቲ ንሕና ኣምልኾት ንፍፅመሉ ቦታ መፂኦም ንክዝምሩ ይደልዩ። ንምንታይ እንድሕር ደልየሞ ሃይማኖቶም ሒዞሞ ዘለዉ እምነት ገዲፎም ናባና ይመለሱ ብሓንሳ ንዘምር ንስሓኣትዮም ተጠሚቖም ቅዱስ ግቡን ክቡር ደሙን ተቐቢሎም ምሳና ይዘምሩ፣ ምሳና ያገልግሉ። ቤተክርስትያን ክፍቲ እያ። ንዝኣመነ ግን ጌጋላ ዝ ሃይማኖት ኦርቶዶክስ ተዋህዶ ሃይማኖት እንዳበሉ ግን እንደገና ምሳና ምዝማር ኣብቲ ንሕና ነምልኾ ኣምልኾት ምፍፃም እዚ ጉቡእ ኣይኮነን። ስለዚ እዚ ናይ መስቀል ኣደባባይ ቀንዲ ኣብቲ ቦታ ንምንታይ ኣምልኾት ተፈፂሙ ዘይኮነት ናተይ ዕላማ ንሎም መዓልቲ ሒዜ ዘለኹ ጥሪ 1 መዓልቲ 2013 ማለት እዩ ሃዋርያ ዘለኣለም ዝበሃል ናይ ኣምሓርኛ ወይ ከዓ ፓስተር ዘለኣለም ዝበሃል ሃዋርያ ተባሂሉ ይፅዋዕ። ሃዋርያ ኣሎ ድዩ ኣብ ሰዓት እዚ የለን፣ እሱ ካልእ ሕቶ እዩ። ስለዚ ሃዋርያ ኢሉ ነብሱ ዝፅዋዓ ዘለኣለም ኣደባባይ ምውራስ ማለት እንታይ ምዃኑ ንዓኹም ኣይነግረኩምን እየ ይብል። መስቀል ኣደባባይ ኩልና ንራኸብ። መስቀል ኣደባባይ ላይ ሁላችን መውጣት ኣለብን። ሁላችን ኣደባባዩን መውረስ ማለት ምን ማለት እንደሆነ ለእናንተ አላስረዳችሁ። አዲስ አበባ ላይ ከአዲስ አበባም ዙሪያ ያላችሁ ሁሉ ተሰብስባችሁ ከ9 ሰዓት ጀምሮ መስቀል አደባባይ ላይ እንገናኛለን። ታላቅ አምልኮና ምስጋና እናደርጋለን። በአንድ አካል ምንገለጥበት የሥራ ጊዜ ነው። ስለዚህ እንታይ መልእክቶ ማሐላሊፉ እዚ አደባባይ ክንወርሶይና ዝብል መልእክቱ እዩ ማሐላሊፉ። ስለዚህ ካልኦት እውን ናይ ቤተክርስቲያን ሰባት ነዚ ተቃውሞም እዮም። ግን እቲ ተቃውሞ ኣብዚ ጥራሕ ክኸውን ዘይግቦ ናብቶም ካልኦት ደርፊ ክግበሮ ከሎ ካልኦት ሃይማኖታት ከብላ ከለዋ ካልእ ባህሊ እውን ጀርሉ ነይሩ እዩ። ተቃውሞም ከስምዑ ይግባእ ነይሩ። ተቃውሞ ምስማዕ ከዓ ብሕጋዊ ዝኾነ ቅዱስ ቤተክርስትያን ናታ ዝኾነት ስርዓት ሕግን ኣለዋ። ካብ ሓደ ሰባኺ ዘስተምህር ዝሰብኽ ቤተክርስትያን እቲ ናታ ቦታ መስቀል ኣደባባይ ናይ ኦርቶዶክስ ተዋህዶ ሃይማኖት ደመራ ዝበዓለሉ ምዃኑ ካብ ጥንቲ ጀሚሩ ዝነበረ እዩ። በዓላ ብኣገባብ ክትሓተሉ ይግባእ፣ ክንወርሶም ኢና ዝብል ዝነበረ እዩ ናይቲ ፓስተር ዘለኣለም ንብዙሓት ሰባት። እዚ እንታይ ናይ ህልኽ እዩ። ንሶም እቲ ዘምልኾ ኣምላኽ ቁንዒ ሎም እዮም ዝኣምኑ ዘለዉ። ቁንዒ እንተኾይኑ ንምንታይ ኣብ ህልኽ ያት ቦታ ኸስኢኖም ድዮም? ስለዚ ዳሜራ ከይኣምኑሉ ድዮም? ንመስቀል ከ የኽብሩ ድዮም? መስቀል ሓይልና፣ መስቀል ፅንዓትና፣ መስቀል ቤዛና ኣይሁድ ክሒዶም ቀቢሮሞ ንሕና ግን ኣሚንና ስለዝኣምንና ንሳሎሞን ነመስግኖን ኢና ንሕና። እሳቶም ከይኣምንዎን የመስግንዎን ይሳለምዎን ድዮም? እዚ ካልእ ሕቶ ኢና ዓኣቶም። ስለዚ እዚ ጥራሕ እውን ኣይኮነን። ቀንዲ ክዛረብሉ ደልየ ዘለኹ ከንቲባ ናይ ኣዲስ ኣበባ ዝተዛረበቶ ቃል እዩ። ከምዚ ድማ ኢላ ሕጂ ነቲ ነጥቢ ሕጂ ዘለኹ ንምንታይ ኣብኡ ፈፂሞም ኣይፈፂሞምን ኣይኮነን። ተቐንዲ ነገር እንደየ እምነታችን እጅ ለእጅ ተያይዘን ልናመሰግን፣ ልናከብርም፣ ልንተባበርም ያስፈልገናል። ያንን ደግሞ እንጠብቃለን ያዝበለት ከንቲባ።
ስለዚህ እዚህ ማተታይ ማለት ነው እንደ የእምነታችን በየእምነትና እጅ ለእጅ ተያይዘን እድን እተታይዝና ልናመሰግን ስለዚህ አማኒም እዚህ አማኒ ተታይዝካ እድን እድን ተታይዝካ ምዝማር ምምስጋን ይግባሪ አይግባኒ ስለዚህ እዚህ ከምዘይ ግባይ ዘመሐል አልፉ ዘሉኩ መልአት እዚ ጥራሁን አይኮነተን ስለዚህ የተለያዩ እምነት የምትከተሉ የኢትዮጵያ ልጆች ሰፋሌ እምነት ተከተሉ ደቂ ኢትዮጵያ የተለያየ እምነት የምትከተሉ የአዲስ አበባ ልጆች የተለያዩ ቤተ እምነት ሰፋሌ እምነት ተከተሉ ደቂ አዲስ አበባ የተለያዩ ቤተ እምነት መሪዎች ሰፈላለኹም ናይ ቤተ እምነት መራሕቲ ሕጂ ኣብቲ ሓንቲ ሃይማኖት ዝብል ንምጥርናፍ ኩለን ሃይማኖታት ግን ብሓደ የምልኻ ዝብል እዩ ሃይማኖት ሓንቲ እያ ኣብ ኤፌሶን 4 ቁፅሪ 5 ከም ዝበለና ኣሃዱ እግዚኣብሄር ኣሃቲ ሃይማኖት ወኣሃቲ ጥምቀት እግዚኣብሄር ሓደ እዩ ሓንቲ ጥምቀት ኣላ ሓንቲ ሃይማኖት ኣላ ሳንሓ ንኣምነላ ኦርቶዶክስ ተዋህዶ ሃይማኖት ቅድሚ ልደተ ክርስቶስ ጀሚራ ኣምልኮተ እግዚኣብሄር ዝነበራ ብሕጊ ኦሪት ቅድሚ ሕጊ ኦሪት ድማ ብሕጊ ልቦና ተኣምን ዝነበረት ሃገር ኣብ 34 ዓመተ ምህረት ድማ ኣሚና ደልያ ዝተጠመቐት እያ እዚ ብግብረ ሃዋርያት ምዕራፍ 8 ከም ዝረኽቦ በቲ ኢትዮጵያ ውጃ ንርባ ኣብ ዘመን ክጥመቕሲ እንታይ ክልክለኒ ኢሉ ብገዛ ፍቓዱ ዝተጠመቐ ካብኡ ጀሚራ ክርስትና ሒዛ ዝመፀት በዓል ኣብርሃ ኣፅብሃ ኣብ ደብረ ሲና ክርስትና ዝኣወጅሉ ኩሉ ኢትዮጵያዊ ከይዱ ናብ ደብረ ሲና ከም ዝተጠመቐ ኣብ ገለ ኣብርሃ ኣፅብሃውን ይነግረና ሰኻብ 4 ክፍለ ዘመን ማለት እዩ ስለዚ ሃይማኖት ሓንቲ እያ እዚ ዝተመሓላለፈ ግን ሓንቲ ናይ ሓደ ከተማ ከንቲባ ኣመሓዳሪት ዝበለቶ ግን ስለዚ የተለያዩ እምነት የምትከተሉት የኢትዮጵያ ልጆች ዝተፈላለየ እምነት ተከተሉ ደቂ ኢትዮጵያ የተለያየ እምነት የምትከተሉት የአዲስ አበባ ልጆች ዝተፈላለየ እምነት ተከተሉ ደቂ አዲስ አበባ የተለያዩ ቤተ እምነት መሪዎች ዝተፈላለየ ናይ ቤተ እምነት መራሕቲ የኔ የኔ የሚለውን ተው እዝናተዩ እዝናተዩ ማለት ግደፍዎ ስለዚህ የተለያዩ እምነት የምትከተሉ የኢትዮጵያ ልጆች የተለያየ እምነት የምትከተሉ የአዲስ አበባ ልጆች የተለያዩ ቤተ እምነት መሪዎች የኔ የኔ የሚለውን ተው ዛሬ የተለያዩ እምነትን የምንከተል ኢትዮጵያውያን ሁሉ እምነትና የምንከተለው የእምነት ዶክትሪን ገደብ ሳይሆንብን እግዚአብሔር አገራችንን አዳነን ታደገን ኑ በጋራ እንዘምር ኑ በጋራ እናመስግን የምንልበት ወቅት ነው አሁንም አምናለሁ ተስፋ ማደርጋለሁ ሁላችንም እምነት ቋንቋ ብሔር ሳይለያየን እንደገና ተመልሰን በዚህ አደባባይ ተሰብስበን ያዳነንን አንዳንድ ያዳነንን ያን ሁሉ ዛቻ ያንን ሁሉ ዘርፈ ብዙ ጦርነት በዓለም አደባባይ ሳይቀር በተለያዩ መንገድ የተከፈተብንን ዛሬ በእንደዚህ አይነት ሁኔታ አረጋግቶ ለዚህ ቀን ያበቃንን እንደየእምነታችን እጅ ለእጅ ተያይዘን ልናመሰግን ልንተባበርም ያስፈልጋልና ያንን ደግሞ እንጠብቃለን። እዚ አይባሃኝ ነናተን አለውን ተንደርጅታት አብተን እናተን ከይደን ከምልኻ ይግባ እና ኣብ ናይ እስላም መስጊድ ከይድና ኣይነምልኽን ኢና እሳቶም ከኣባና መፂኦም ኣይምልኹን እዮም ካልኦት ከዓ ከምኡ ካቶሊክ ኣባና መፂኦም ኣይምልኹን እዮም ኣና ከዓ ኣብ ናይ ካቶሊክ ከይድና ኣይነምልኽን ኢና
ፕሮቴስታንት አባና ነጭ ማየም ነው ነው አህና ደማ አምላክ ፕሮቴስታንት ከነ አይነም ልከና ነናትና ቤት አምልኮት አለና ናትና ስተፈለጠ ስተረደዩ ታቦታሎ ቤተክርስቲያንና ቅድስት ቤተክርስቲያን ታቦታሎ እዝሃ ብራ ዮሐንስ ማራፍ 10:19 ዘለይ ሰማያት ከፊቶም ረአኹ አብ ሰማያት ደማ ቤት ማድረስ አምላክ ነበረ አቲ ቤት ማድረስ አምላክ ደማ ታቦት ኪዳኑ ነበረ ስለዚህ ታቦት ዘሎ አልባሳትና ማዓጠንቱ ጽዋው ከበሮ ጽናጽሉ መቆሚው እዚ ናይ ኦርቶዶክስ ተዋህዶ ሃይማኖት ፉሪ መረድ እዩ እዚኻ ምስም ቅዱሳት መጽሐፍቲ ዝተተሓዘ እዩ ካቡኒን ካብ ሓዲስን ተተሓይዙ ዝመፀ ኣምልኾት ኢና ንፍፀም እምበር ዝተፈላለየ እምነት ብሓደ ኮይንካ ኣምልኾት እዚ ኣይፍቀድን እዩ ኤፌሶን 4:5 ከም ትብለና ሓደ ሃይማኖት ሓንቲ ጥምቀት ሓደ ጎይታ ከም ዘሎ እዩ ስለዚ ንናተን ኣለዎን ኣብቲ ናቶም ንምንታይ ኣምሊኩም ኢልና ኣይንቃወምን ኢና ምክንያቱ ኣምናና መድሓኒና ኢየሱስ ክርስቶስ ክብሪ ምስጋና ኣምልኾት ውዳሴ ስግደት ኣስተብርኮት ንዕዑ ይኹን ኖሞ እሱ እንኳን ኣየገደደን ብኣይ እመኑ በቦይ እመኑ ብመንፈስ ቅዱስ እመኑ ኢሎ እምበረይ እምኒ ኣየልዓለን ኣብታ ቤቱ ምስ መፅዎ ግን ኣብታ ቤት ማቅደስ ኣምላክ ግን ቤት የሰ ቤተ ጸሎት ሰመይ አንቱ ምሰረሰይ ክምዎ በኣት ተፋያት ወሰረቅት ማቴዎስ ወንጌል 21 ቤተይ ቤት ጸሎት ይበሃል ሳትኩም ግን ናይ ሸፋቱን ናይ ጎሓላሉን ገበርኩምዎ ስለዚ ቤተክርስቲያንና ካብ መናፍቃን ካብ ተሃድሶ ካብ ኩሉ ነገር ክንሕልዋ ይግባእ ስለዚ ቅንዕቲ ርስዕቲ ሃይማኖት ኣላትና ኣብዚ ድማ ጓንስተይቲ ሃይማኖት ከተሰምህር ይግባእ ድያ ይግባእን ብርሃን ዓለም ቅዱስ ጳውሎስ ይነግረና እዩ ቀዳማይ ጢሞቴዎስ ምዕራፍ 2:11 ሰበይቲ ብኩሉ እናተኣዘዘት ደኣ ብህድኣት ትምሃር ሰበይቲ ብኩሉ እናተኣዘዘት ትምሃር እምበር ኢልና ኣዳም ቅድም ተፈጢሩ እዩ ድሓር ከዓ ሄዋን እሞ ሰበይቲ ብህድኣት ክትነብር ደኣ እምበር ሰበይቲ ብምንታይ ብህድኣት ክትነብር ደኣ እምበር ወይስ ኣብ ልዕሊ ሰብኣይ ክትምህር ወይስ ኣብ ልዕሊ ሰብኣይ ስልጣን ክህልዋ ኣይፈቅድን እየ ክትምህር ወይ ከዓ ኣብ ልዕሊ ሰብኣይ ስልጣን ክህልዋ ኣይፈቅድን እየ ይብለና ኣዳም ኣይተሓበለን ሰበይቲ ግን ተሓቢላ ኣብ ኣበሳ በፅሐት ይብል ቁጥር 15 ተርእንያ ብእምነትን ብፍቕርን ብቅድስናን ምስ ምቕፃዕ ነፍሲ እንተ ፀኒዓ ግን ብምውላድ ውሉድ ክትድሕን እያ እዚ ብርሃን ዓለም ቅዱስ ጳውሎስ ኣጠቃሊልዎ ኣሎ ሰበይቲ ከተሰምራ ይፍቀዳኒ ኣብ ካልኦት ቤተ እምነት የስተምረ ኮነየን ኣብ ቤተክርስትያን ኣየስተስተምርን እያ እዚኻ ናይ መፅሓፍ ቅዱስ ያው ቃል እዩ ብርሃን ዓለም ቅዱስ ጳውሎስ ኣብ ቀዳማይ ጢሞቴዎስ 2:11 ጀሚሩ ሰበይቲ ብህድኣት ድኣ ትምሃር እምበረ ኣይተስተምህር ይብላ ስለዚ ሰበይቲ ብህድኣት ክትነብር ድኣ እምበር ክትምህር ወይስ ኣብ ልዕሊ ሰብኣይ ስልጣን ክህልዋ ኣይፈቅድን እየ ይበል ስለዚ ሰበይቲ ከዓ ብምንታይ ክድሕን ኢልዋ ብእምነትን ብፍቕርን መጀመርያ እምነት ክህልዋ ኣለዋ ርቱዕ ሃይማኖት ብእምነት ካልኣይ ክፍቕሪ ሃይማኖት ክፍቕሪ እዩ ፍቕሪ ዘይብሉ ሃይማኖት ኮንቲ እዩ ስለዚ ሰባት ዘይፈትውዎ ሰባት ዘይደልይዎ ንሰባት ምቕያም እዚ ኣምልኾት እውን እግዚኣብሄር ዘይቅበሉ ኣምልኾት እዩ ካልእ ድማ ብቅድስና ምስ ምቕፃዕ ነፍሲ ዝቕፃዕ ብምንታይ ብፆም ብፀሎት ብስግደት ብኣስተብርኮት ስዋኤ ብምሓስ እንተ ፀኒዓ ግን ኢሉ ብምንታይ ብ4 ነገራት ጠቂስልና ኣሎ ብእምነትን ብፍቕርን ብቅድስናን ምስ ነፍሲ ምቕፃዓን እንድሕር ፀኒዓ ግን ኢሉ ብምውላድ ውሉድ ክድሐን እያ ስለዚ ውላድ ብምውላድ ክድሐን እያ ኢልዋል ኣብ ሃይማኖታት ፀናዓ ሓንቲ ጓነሰይቲ ውላድ እንድሕር ወሊዳ ነቲ ውላዳካ ብስነ ስርዓት እንድሕር ይዕብያ ውላድ ብምውላዳ ጥራሕ ክድሐን እያ ዝብለና ብርሃን ዓለም ቅዱስ ጳውሎስ ስለዚ በዛ ኣጋጣሚ ክብሎ ዝደሊ እንታይ እዩ ኣሓዋትና ኣሓትና ውላድ ክንወልድ ይግባእ እቶም ፈለስቲ ናይ ምንኩስና ዓለም ሒዞም ኣለዉ ናይ እንጦንስን ናይ መቃረስን ስርዓት ሒዞም ይጓዓዙ ኣለዉ ኣብ ገዳሞም እግዚኣብሔር ዝፅንዓዮም ምክንያቱ ተተኻኢሉ ብድንግልና ምንባር ከም ብርሃን ዓለም ቅዱስ ጳውሎስ ከም ዝበሎ ተኽኢልኩም ከማይ ንበሩ ተዘኪኢልኩም ግን ብፍትወት ካብ ትቃፀሉ ሓንቲ ምስ ሓንቲ ፅንዑ
ስትኸይና ምንኩስና ገዳም ኣቲኻ ኣብ ከተማ ዘይኮነ ምንኩስና ግን ኣብ ገዳም ኣብ ገዳም ኣቲኹም ብምንኩስና ተዘይክኢልኩም ግን ሓደ ምስ ሓንቲ ፅንዑ። ስለዚ ዘርእና እውን ይጠፊ እዩ ዘሎ ወለዶ ኣይንተክእን ኢና ዘለና። ስለዚ ኣሕዋትና ኣሓትና እውን ሰበይትስ ኢሉ ብርሃን ዓለም ቅዱስ ጳውሎስ ብምውላድ ውሉድ ክድሐን እያ። ዮሃንስ ኣፈወርቂ ድማ ነዚ እንታይ እዩ ትርጊሙ ኣሎ፣ ብርሃን ዓለም ቅዱስ ጳውሎስ ዋንሴይቲ ውላድ ብምውላድ ክድሐን እያ ንዝበሎ ውላድ ብምውላድስ ክድሐን እያ ዝኣምለኻዊ ቃል እዩ። ውላድ ወሊዳ ግን ንደቃ ናብ መናፍቓን ናብ ተሃድሶ እንድሕሰድ ኢዳ ኣይኮነ ብሕግን ምስመ ስርዓትን እንድሕሪ ዕብያ እዩ። ስለዚ ብርሃን ዓለም ቅዱስ ጳውሎስ ጓንሰይቲ ወይ ከዓ ሰበይቲ ውላድ ብምውላድ ክድሐን እያ ንዝበሎ ክትርጉሞ ከሎ ዮሃንስ ኣፈወርቂ እንታይ ኢሉ ኣሎ፣ ጓንሰይቲ ውላድ ክትወልድ ኮላሲ ሰማይትነት ትረክባላ ይብሎ። ከመያ ሰማይትነት ትረክብ? መጀመርያ መርዓ ምስ ገበረት ክትረኸብ ኮላ ይሕማ እዩ። ንደገና 9 ወርሕን 5 መዓልትና ማህፀና ክትሽከም ኮላ ከቢድ ሕማም ኣለዋ። ምክንያቱ ነፍስያ ትሽከም ዘላ ነፍሶ ፆር እያ ትበሃል። ነፍሶ ፆር ማለት እንታይ ማለት እዩ? ነፍሲ ዝተሸከመት ማለት እዩ። ስለዚ ነፍሲ ምሽካም ድማ ከቢድ እዩ። ከም ድለያ ኣይትጎይንያ፣ ከም ድለያ ኣይትጓዓዝንያ። ንዓ ጥራሕ ዘይኮነት ነቲ ኣብ ማህፀና ዘሎ ነፍሲ ኮላ ይትከናኸን። ስለ 9 ወርሕን 5 መዓልትን 2 ኪሎ 3 ኪሎ ዝኣክል ተሸኪማ ምጓዓዝ እዚ ንምንታይ እዩ? ናብ ክርስትና ኣባል ንክትገብሮ። እዚ ፅድቂ እዩ። ጋላይ ከዓ ክትወልድ ኮላ ደም ይፈሳ እዩ። ጓነሰይቲ ብዝተፈላለዩ ዓይነት መንገዲ ክትወልድ፣ በቲ ሕጋዊ መንገዲ ንክንወልድ እግዚኣብሄር ኣምላኽ ጥበቡን ምስጢሩን ይግለፀልና። ካብ ብኻራ ንሕረድ እግዚኣብሄር ክንሙነ ይግባእ። ንድንግል ማርያም ከምተና ዴታትና ድንግል ማርያም ብፅሕለ ኢልና ኣብ ግዜ ሕርሲ ንድንግል ማርያም ክንማሓፀና ይግባእ። ስለቲ ኮይኑ ግን ክትወልድ ኮላ ደም ይፈሳ እዩ። እቲ ደም ምፍሳስ ንባዕሉ እንታይ ኢለዎ ዮሃንስ ኣፈወርቂ ሰማዕትነት ትረክብ። ምክንያቱ ናይ ሞትን ናይ ሕየትን ጉዳይ ስለ ዝኾነ ነቶም ዝወለደቶ ከዓ በቲ ስርዓት ቤተ ክርስትያን ወዲ ተኮይኑ ብ40 ጓል ተኮይና ብ80 ናይ ቤተ ክርስትያን ከይዳ ተጠምቆ እዚ እንታይ ትገብር ኣላ? ሃዋርያ ትኸውን ኣላ ንባዕላ። ሓደ ሰብ ናይ እኒ ቤተ ክርስትያን ኣባል ትገብረላ ከምቲ ሓደ ሃዋርያ ንሓደ ሰብ የእሚኑ ዘጠምቆ እዛ ኣዲ ከዓ ውሉድ ብምውላድ ናብ ቤተክርስትያን ወሲዳ ኣብ ግዜኡ ናብ ሰዓቱን ቅዱስ ስጉን ክቡር ደሙን ኣጠሚቃ ቅዱስ ስጉን ክቡር ደሙን ብምጥመቓ እዚ ዓብዪ ክብሪ ከም ትረክብ ብርሃነ ዓለም ቅዱስ ጳውሎስ ይነገረና። ስለዚ ኣብ ዘለናሉ ዘመን መናፍቓን ኣህዛብ ዝበዝሕሉ ዘለዎ ዘመን እዩ። ኣሕና ከዓ ሕግናን ስርዓትናን ክንሕሉ ይግባእ። ስለዚ ብተኽሊል ብቁርባን ብንስሓ ብናይ ማኣስባን ዋላ ይኹን ተመርዒና ሓዳርና ጌርና ውለድና ወሊድና ንውላድና ድማ ናይ ቤተ ክርስትያን ክንላልዮም ይግባአና። ስለዚ ንብርሃን ምስ ፀልማት፣ ንክርስቶስ ምስ ብርያል፣ ንታቦት ምስ ጣዖት፣ ከምኡ ድማ ንኣማኒ ምስዚ ኣማኒ ሕብረት የብሉን ከም ዝበለና ኣብ ሃይማኖትና የፅንዓና። ብእውነት እግዚኣብሄር ኣምላኽና ዓለምና ንሃገርና ሰላምን ፍቅርን ይወርደልና። ዓለምና ሎሚ ፍቅሪ ዝሰኣነትሉ ዘመን እዩ። ዓለምና ሎሚ ዕግርግር ህኮት ዝፈተወትሉ ዘመን እዩ። ስለዚ ዘለናሉ ዘመናት ሰባት ዝምልኽሉ ዘመን እዩ። ኣንሕና ድማ ኣብ ሃይማኖትና ክንፀንዕ ይግባኣና። ላዕሉ ዘጀመረና ኣጀሚሩ ዝፈፀመና ልዑል ባህሪ ልዑል እግዚኣብሄር ኣምላኽ ክብርን ምስጋናን ኣምኾን ውዳሴን ስግደትን ኣሰብርኮን ንዕ ይኹኑ። ኣብ ሃይማኖትና ይፅንዐና። ምስ መናፍቓን ካብ ምሕዋስ ቆሪብና ካብ ምድናስ እግዚኣብሄር ይሰውረና ይፅንሐልና።